ዘላቒ ስርዓታት ሕርሻዊ መግቢ ንስጉሚ ሃገራዊ ቁጠባዊ ዕቤት ብዝብል መሪሕ ቴማ፣ ሃገራዊ ጉባኤ ኤርትራዊ መጽናዕትታት ሕርሻ ካብ ነሓሰ 20 ክሳብ 21 ከም ዝቐረበ ዝፍለጥ እዩ። ኣብዚ ሃገራዊ ዋዕላ፣ ካብ ውሽጢ ዓድን መላእ ዓለምን ዝመጹ ውልቀ ተመራመርቲ፣ ኣብ ትሕቲ ሸሞንተ ዓበይቲ ቴማታት ወይ ድማ ኣርእስትታት ዝጠቓለሉ 183 ጽሟቕ ጽሑፋት ክቐርብ እንከሎ፣ ካብዚ ዝቐረበ ድማ እቲ 75 መጽናዕታዊ ጽሑፋት ኣብቲ ዝተገብረ ናይ ክልተ መዓልቲ ዝቐጸለ ጉባኤ ኣዳለውቲ መግለጺታት ኣቕሪቦም። ሓደ ካብቲ ዝቐረበ ሸሞንተ ዓበይቲ ዛዕባታት፣ ምርዓም ክሌማዊ ለውጥን ንዕኡ ምቅላልን፣ ማለት Climate Change Adaptation and Mitigation ኣብ ትሕቲ ዝብል ኣርእስቲ እዩ ነይሩ። ሸውዓተ ኣብዚ ኣርእስቲ እዚ ዘተኮሩ መጽናዕታዊ ጽሑፋት ብኣዳለውቶም መግለጺታት ቀሪቦም። ሕጂ እንታይ እዩ ዝብል ነይሩ እቲ ኣርእስቲ? Spatial and Statistical Variability Analysis እዩ ዝብል ነይሩ። እንታይ ማለት እዩ? ስፓሻል ልክዕ ቃል እኳ ክረኽበላ ኣይከኣልኩን፣ ግን ጂኦግራፊያዊ ዋላ ንበላ፣ ጂኦግራፊያውን ስታቲስቲካውን ገምጋም ምግባር እያ ትብል ነይራ። ኣብ ሓደ ፍሉይ ተፋሰስ ማለት እዩ፣ መረብ ጋሽ ንብሎ፣ ሓደ ካብቶም ዓበይቲ ተፋሰሳት ናይ ኤርትራ እዩ። ሕጂ እንታይ ክገብር ፈቲነ? መጀመርታ፣ እንታይ እዩ እቲ ጸገም? እቲ ጸገም ሕጂ እዚ ክላይሜት ቼንጅ ዝበሃል ዘይከሓድ ሓቂ ኮይኑ ኣሎ። ብፍላይ ከኣ እቲ ናቱ ጽልዋ ኣብ እዞም ናይ ዑደት ማይ፣ ሃይድሮሎጂካል ሳይክል ንብሎ ማለት እዩ። እዚ ከኣ ንዘላቒ ቁጠባዊ ይኹን ማሕበራዊ ኣከባቢያዊ ጽልዎ ዓብዪ ስለ ዝኾነ፣ እዚ ኣድረስ ሪያላይዝ ክንገብሮ ኣለና፣ ክንፈልጦ ክንክእል ኣለና፣ ክንርድኦ ክንክእል ኣለና። ዝመጽእ ዘሎ ኩነታት ከኣ ብዙሕ ፕሮሚሲንግ ኣይኮነን። ሕጽረት ናይ ማይ እንዳበዝሐ ከም ዝኸይድ እዩ መጽናዕትታት ዝሕብር። ስለዚ ነዚ ዝመጽእ ዘሎ ኩነታት ክንገጥሞ እንድሕር ደኣ ኮይንና፣ ኣገባባት፣ ንኡ ክምክቱ ዝኽእሉ ኣገባባት ክንጥቀም ክንብል ኢና። ሓደ ካብኡ እንታይ እዩ? ኢፌክቲቭ ወተር ሪሶርስ ማኔጅመንት ንብሎ ማለት እዩ። ሕጂ ክፋል ናይዚ ኢፌክቲቭ ወተር ሪሶርስ ማኔጅመንት ዓቐን ናይቲ ሩባ፣ ብሓደ ሩባሲ ክንደይ ዝኣክል ማይ እዩ ዝፈስስ፣ እንታይ እዩ ትሕዝትኡ ክንፈልጦ ክንክእል ኣለና። ስለዚ እዚ እንድሕር ዘይጌርና፣ ብዙሓት ናይ ምስ ምህንድስና ዝተሓሓዙ ሽግራት ይገጥሙና እዮም። ሓደ ካብኡ ኦቨር ዲዛይን ንገብሮ፣ ኣንደር ዲዛይን ንገብሮ፣ እዚ ሰዲመንቴሽን ንብሎ ብድበት ምምላእ፣ እዚ ካብ ጉድለት ናይዚ ሽግራት እዚ እዩ ዝመጽእ። ሕጂ ብፍሉይ ኣነ ፎካስ ዝገበርኩላ ኣብቲ መንግስቲ ነዚ ኮንቨንሽናል ወይ ትራዲሽናል ኣብ ዝናብ ተሞርኪስካ ዝግበር ሕርሻ ናብ ሞደርን ቴክኖሎጂ ቤዝድ ትራንስፎርም ናብ ምግባር ዝገብሮ ዘሎ ቃልሲ ኩልና ንፈልጦ ኢና፣ ንፈልጦ ኢና። እንታይ እዩ ዝገብር ዘሎ? ካብ ሩባታት መእለይ ወሓይዝ እንዳገበረ ናብ ክለምዕ ዝኽእል ሕርሻዊ ቦታ ይወስዶ ኣሎ። ሕጂ ጽቡቕ እዩ ተፈቲኑ፣ እዚ ብጣዕሚ ፕሮሚሲንግ፣ ብጣዕሚ ዝድነቕ ስራሕ እዩ። ግን ከምቲ ዝድለ ሰሪሑ ዶ ኣይሰርሐን ዝብል ኣጋጣሚ 2016 ኣብ ጋሽ ባርካ ብስራሕ መጽናዕቲ ተንቀሳቒሰ ምስ ረኣኽዎ፣ መብዛሕትኡ ኣይሰርሕን እዩ ከምቲ ዝድለ፣ ሸቶ ኣይወቕዕን። ስለዚ እዚኣ እታ ጸገም ማለት እዩ። ስለዚ ነዛ ጸገም እዚኣ ከመይ ጌርካ ትፍታሕ ንዝብል፣ ብዝኣከብክዎ ሓበሬታ ኣብ ሰለስተ እየን ዝኽፈላ። እታ ሓንቲ ናይ ዲዛይን ኤንድ ኮንስትራክሽን ጸገም ትብል። እቲ ካልኣይ ናይ፣ ሕራይ፣ እዋ፣ እቲ ዲዛይን ውጥን ናይ ምድላው፣ ናይ ኣብ ተግባራዊ፣ እቲ ውጥን ዘዳለኻዮስ ኣብ ተግባር ክትሰርሖ ከለኻ ከምቲ ዝሓሰብካዮ ዘይምግባር ማለት እዩ። እታ ካልኣይቲ ናይ ጽገና፣ ምስ ጽገና፣ ግዜ ዝሓለወ ጽገና ዘይምግባር እያ። እታ ሳልሰይቲ ከኣ ምሕደራ እያ። ሕጂ ካብዚኤን ኣነ ፎካስ ዝገበርኩላ ኣብታ ዲዛይን ትብል እሞ ምስ ሃይድሮሎጂክ ንብሎ ወይ ማያዊ ውጥን ትተሓሓዝ እያ። ስለዚ ነዚኣ ንምግባር እንታይ እየ ገይረ? እንታይ ማለት እዩ? እቲ ሳይንስ ሃይድሮሎጂ ንብሎ ኣብ ሓበሬታ እዩ ዝምርኮስ። ኦብዘርቬሽናል ሳይንስ እዩ ዝበሃል። እንድሕር ሓበሬታ ዘይብልካ እቲ ሳይንስ ትርጉም የብሉ። ክላይመት ሳይንስ is the same። ሓበሬታ የድልየካ፣ ምስ ክሊማዊ ዝተሓሓዝ፣ ምስ ወተር ሪሶርስ ዝተሓሓዝ፣ ምስ ሃይድሮሎጂ ዝተሓሓዝ። ብዘይ ሓበሬታ እቲ ሳይንስ ትርጉም የብሉን። ስለዚ ሓበሬታ ሕፅረት ኣለና። እሞ ኸዓ መረብ ጋሽ ዝኣክል ዓብዪ ቤዚን የብልን፣ ዳርጋ ንኣሽቱ ብቲ ሕልፍ ሕልፍ ኢልካ ይርከብ እዩ። ስለዚ ዕብይ ዝበለ ስራሕ እንድሕር ደኣ ክትሰርሕ ኮይንካ፣ ሓበሬታ እንድሕር ዘይብልካ፣ እዚኣ እያ እታ ማሕንቆ። ሕጂ ኣነ እንታይ እየ ገይረ? ኣብ ቴክኖሎጂ ቤዝድ፣ ኣብ ቴክኖሎጂ ምርኩስ ዝገበረ ሓበሬታ ከመይ ጌርና ናብ ጥቕምና ነውዕሎ ዝብል እዩ ነይሩ። ደርቂ ናይቲ ተፋሰስ ከመይ እዩ? እታ ካልኣይቲ እንታይ እዩ ዘርኢ? እቲ ፓተርን ናቱ፣ እቲ ትረንድ ናይቲ ክላይሜት ሲ ከመይ ኣሎ? ይውስኽ ድዩ ዘሎ? ይጎድል ድዩ ዘሎ? እቶም ዝተፈላለዩ ረቋሒታት ማለት እዮም። ሕጂ እዚ ሰሪሐ፣ ኣጋጣሚ እቲ ዘርኢ ዘሎ እቲ ውፅኢት ናይቲ መፅናዕቲ ማይ እንዳጎደለ እዩ ዝኸይድ ዘሎ፣ ዝናብ ማለት እዩ። እዚ ሙቐትን ፖቴንሻል ኢቫፖትራንስፓይሬሽን ንብሎ ዝሃፍፍ ናብ ኣትሞስፌር ዝኸይድ ማይን እዚ እንዳወሰኸ እዩ ዝኸይድ ዘሎ። ስለዚ እንታይ ማለት እዩ? ደርቂ ኩነታት እዩ ዘሎ ማለት። እዚ ሕጂ ንሪኦ ዘለና ኩነታት ምናልባት ሰልፍ ኤቪደንት፣ እዚ ባዕሉ ገላፂ እዩ። ከነመሓድሮ ዘይንኽእል ልዕሊ ዓቕምና እዩ። ኣብቲ ከነመሓድሮ ንኽእል ግን ዝያዳ ውፀቒጥና ክንሰርሕ ኣለና እዩ። እንታይ ማለት እዩ? ብዙሕ ንጥፈታት ይካየድ እዩ ብሰብ ማለት እየ። ነቲ ክሊማ ንምግጣም ወይ ብክሊማ ዝግበር ክመፅእ ዝኽእል ሽግራት ንምግጣም፣ ንኣብነት ቸክ ዳምስ ይስራሕ እዩ፣ ቴሬሲንግ ይስራሕ እዩ፣ ዛላ ከትርታት፣ ናይ ምግራብ ነገራት ይስራሕ እዩ። እዚ ብጣዕሚ ፕሮሚሲንግ እዩ። ስለዚ እዚ ኣበርቲዕና ክንደፍኣሉ ክንክእል ኣለና። ምናልባት ክንጥንቀቐሉ ዘለና ነገር ነቲ ኣብ ባይታ ዘሎ ማይ ናይ ምሓዝ ዓቕምና ብዝጸሉ ኣገባብ ክኸውን የብሉን እያ እታ ኣነ ፎካስ ዝገብረላ መልእኽቲ፣ ኣነ ዘድህበላ ማለት እየ። እዚኣ ኮይና ኣብ መወዳእታ እንታይ ኣሎ? በዚ ሕጂ ትርእዮ ዘለኺ ዋዕላ፣ ኣብዚ ናይ መፈክር ናይ ውድብ ሕቡራት ሃገራት፣ no one should not be left behind ምሽ? No one is left behind እንድያ። ንሕና ኸዓ ኣብዚ እንታይ ኢና ንብል? No catchment is left behind ንብል። ስለዚ ዝኾነ ተፋሰስ ብግቡእ ከነመሓድሮ ክንክእል ኣለና። ዘለዎ ተፈጥሮ ክንፈልጦ ክንክእል ኣለና። ብግቡእ ከዓ ክንጥቀመሉ ኣለና። እዚኣ እንተዘይኮይኑ ግን እዚ ዘሎ ናይ ተፈጥሮ ነገር ዝያዳ ሃስያ ከውርድ ስለ ዝኽእል ኣብዚ ዘድሃበ እዩ ነይሩ እቲ መጽናዕቲ። Recent studies on the Mai Nefhi catchment as well as the Tokor catchments indicate that the annual flow is showing a decreasing trend. This is to 2025. ሚካኤል ብርሃነ ይበሃል። ኣብ ሚኒስትሪ ሕርሻ ኣብ ክፍሊ ሕርሻዊ ኤክስቴንሽን ከም ሓላፊ ጨንፈር ሃብቲ መሬትን ልምዓት መስኖን ክኢነ ይሰርሕ። ኣብዚ ሒዝዮ ዝመጻኹ ኣርእስቲ climate change and its impact on agriculture, the case of ኤርትራ ዝብል እዩ። እዚ ከዓኒ ምርዓም ክሊማዊ ለውጢ ኣብ ሕርሻ ዝብል እዩ። እዚ ማለት እቲ ናተይ ዘቕረብክዎ ኣብቲ ዶኩመንት ሪቪው ዝተመርኮሰ ኮይኑ፣ ማለት ኣብዚ ሃገር እቲ ናይ ምስፍሕፋሕ ደርቂ፣ ምብራስ ኣግራብ፣ እዚ ምንቁልቋል ምህርቲ ዘጋጥመና ዝነበረ ጸገማት እዩ። ነዚ ንምብዳህ ከዓ መንግስትን ህዝብን ኤርትራ ነዚ ዝሓለፈ 35 ዓመታት ኣብዚ ናይ ምዕቃብ ሓመድን ማይን ምግራብን ንጥፈታት ይካየድ ነይሩ። እንተኾነ ግን ብሰንኪ እዚ ክሊማዊ ለውጢ እቲ ሽግር ክፍታሕ ኣይተኻእለን። እቲ ዝግበር ዝነበረ፣ ስለዚ እቲ ዕላማ ናይቲ መጽናዕቲ እንታይ እዩ ዝግበር ነይሩ ብዚ ዝሓለፈ 35 ዓመታት፣ ንዕኡ ንምብዳህ ዝግበር ዝነበረ ኣብዚ ውሽጢ 35 ዓመታት ኣብኡ ዝተረኽበ እቲ ውፅኢት እንታይ ይመስል ነይሩ፣ ኣብኡ ዝተርፈና ከ እንታይ እዩ፣ ካልእ እውን ኣብ ካልእ ሃገራት ተፈቲኑ ጽቡቕ ውፅኢት ዘምፀ ኣብ ሃገርና ከዓ ዘይተፈተነ እንታይ ይመስል ወይ እንታይ ተገበርና ከ ንዕኡ ዝያዳ ነቲ ንገብሮ ስራሓት ክሕግዘና ይኽእል ዝብል ኣብ ዘተኮረ እቲ መጽናዕቲ ወረቓቕቲ፣ እቲ መጽናዕቲ ወረቐት ኣብዚ ዘተኮረ እዩ ተገይሩ ኣካይደ ማለት እዩ። እቲ ዕላማ ከም ዝበልክዎ እቲ ንገብሮ ዘለና ናይ ምፍዋስ፣ ናይ ምምካት ምድረ በዳነትን ደርቅን ነካይዶ ዘለና ስራሓት ከመይ ይመስል ገምጊምካ ንድሕሪ ሕጂ ኸ እንታይ እንተወሰኽናሉ ወይ እንታይ ተገበርና ዝያዳ ነድምዕ ወይ ዝያዳ ንሰርሕ ዝኣንፈተ እዩ እቲ መጽናዕቲ ተኻይዱ ማለት። እቲ ዕላሙስ ኣብዚ ዘተኮረ እዩ። እቲ ደካየድኮ መጽናዕቲ እቲ ዝበዝሐ ባዕለይ ዝሳተፈሉ ስራሕ ኣብቲ ነዊሕ ዓመታት ዝሰራሕኩሉ ምስ ዝተፈላለዩ ኮሚቴታት፣ ምስ ሚኒስትሪ መሬትን ማይን ኣከባብን ኮይንና ንሰርሖ ሃገራዊ ጽሑፋት፣ ከም በዓል እዚ ሰርድ ናሽናል ኮሚኒኬሽን ዝበሃል፣ እዚ ናይ NDC ዝበሃል ናሽናል ዲተርማይን ኮንትሪቢዩሽን፣ እዚኢታት ንሚኒስትሪ ሕርሻ ወኪለ ምስኦም ስለ ዝሰርሕ፣ ኣብቲ ናይ ክሊማዊ ለውጢ ዘምጻልና ዘሎ ብድሆታት ንዕኡ ንምምካት ወይ ንምርዓም ዝካየድ ስራሓት ኣብኡ ኣብቲ መጽናዕቲ ስለ ንሳተፍ፣ ኣብኡ ዝገበርናዮ እቲ ናይ መጽናዕቲ ስራሓትን እቲ ዝገበርናዮ ውጽኢትን ንምግምጋም እሞ ኸኣ ንዕኡ ዘመሓይሽ፣ እንታይ እዩ ዝበሃል፣ ሪኮመንዴሽን ወይ ሓሳብ ንምሃብ እዩ እቲ ዝያዳ ዝገብርኩሉ ማለት እዩ። እቲ ውጽኢት ጽቡቕ፣ ኣማቲ እቲ ንገብሮ ዝነበርና ንኽንግምግመሉ ዝፈጠረለይ መድረኽ ኮይኑ ረኺበዮ። ምኽንያቱ ብዙሕ ንሰርሕ፣ ክንድዚ ሰሪሕና ንብል እሞ፣ ደሓር ትምልስ ኣቢልካ ምስ ረኣኻዮ፣ ምስቲ ክንገብሮ ዝግብኣና ውሒዱ ጸንሓካ እሞ፣ ዝያዳ ዓጸፋ ከም ዘድልየና ይርድኣካ ማለት እዩ። ኣብዚ ኩሉ ንገብሮ ናይ ትሕተ ቅርጺ ስራሓት ናይ ምዕቃብ ሓመድን ማይን፣ እቲ ቁጽሪ ሕጂ 293,000 ሄክታር በጺሕና ኣለና ክትበሃል ከሎ፣ ኣብ ናይ ሕርሻ መሬት ማለት እየ። እዚ ግን ምስቲ ክንበጽሖ ዝግብኣና ዝሕረስ መሬት ልዕሊ 550,000 ዘለና ገና ኣለና ማለት እዩ። ዋላ ኣብቲ ናይ ምግራብ ተረኣኻ ኹን፣ ዋላ ኣብቲ ናይ ሕዛእቲ ክንድቲ ክንገብሮ ዝግብኣና ኣይከድናን። ስለዚ ኣብዚ ዝያዳ ክንሰርሕ ከም ዘለና የብለካ ማለት እዩ። ካልእ እዚ ናይ ዕቁብ ሕርሻ ዝበሃል ኣብ ካልእ ሃገራት ብጣዕሚ ውፅኢታዊ እዩ። ምስዚ ናይ ክሊማ ዝፃወር ሕርሻ፣ ክላይመት ስማርት ኣግሪካልቸር ዝበሃል ሓደ ካብቲ ፅቡቕ ነገሩ እሱ እዩ ነይሩ። ግን እንተኾነ ምስቲ ናይ ኣጠቓቕማ መሬትና ዘለናን ምስቲ ናይ መግሃጫ ኣገባብ ንጥቀመሉን እዚኢታት ከዓ ሕፅረት ከም ዘለና፣ ሕጂ ኣብዚ ነዚ ኣመሓየሽና ልክዕ ከምቲ ኣብ ካልኦት ሃገራት ዝግበር እንተተጠቀምናሉን ዝበልፅ ፅቡቕ እዩ ዝብል ሪኮመንዴሽናት ዝቐረበሉ እዩ ነይሩ ማለት እዩ። ዝቐርብ ብሉፅ ሓሳባት ኣሎ። ካብኡ እቲ ሓሳባት ወሲድካ እቲ ትገብሮ ዝነበርካ ኣካይዳ ንምትዕርራይን ዝያዳ ንምስራሕን ድርኺት ዝፈጥር እዩ። ስለዚ ብሓፈሽኡ ኩለን ዝቐርብ ዘሎ እቲ ፅሑፋት ምስቲ ኣብ ሕርሻ ንገብሮ ዘለና ንዝያዳ ድርኺት ዝፈጥር ስለ ዝኾነ ብሉፅ ወረቓቕቲ ቀሪቡ ኣሎ። ብኡ መሰረት ከዓ ክትግበርን እዚ ተገይሩ ዘሎ ክስነድን ኣብ ስራሕ ክውዕልን ከዓ በዚ ኣጋጣሚ ይላቦ። And climate change affects agriculture, of course, other sectors, but the agriculture of the most vulnerable people and countries, including Eritrea. But agriculture also contributes to the climate change by creating these greenhouse gases. ኣልማዝ በረኸት ይበሃል። ካብ ሚኒስቴር ሕርሻ ዞባ ዓንሰባ ሒዘዮ ዝመጻኹ ኣርእስቲ ምውህሃድ ዑደት ዘራእቲ ምስ ናይ ክረምታዊ ዝናብ ዝብል እዩ ነይሩ። ምኽንያቱ ሓደ ዘራእቲ እንተ ደኣ ከነፍሪ እንተ ደኣ ኮይና ማይ የድልየና። ማይ ክህልወና ክነውፅእ እንተ ደኣ ኮይና ከዓ ኢነርጂ ወይ ብሞተር ጌርና ነዳዲ ከድልየና እዩ ማለት እዩ። ስለዚ ነዛ ዓይነት ዘራእቲ ኣወሃሂድና ንክረምቲ ስሒብና እንተ ደኣ ከነፍሪ ንደሊ ኮይና ሓደ ሶፍትዌር የድልየና። ነቲ ክሮፕ ዝደልዮ ዓይነት ማይ ዝምጥን ዓይነት ሶፍትዌር ተዳሊና። እዚ ከዓኒ ነቲ መሬት ነጽንዖ፣ ነቲ ክሮፕ ኣበየናይ ስቴጅ እዩ ዝፈሪ ዘሎ ነጽንዖ። እንደገና ከዓኒ ንክንደይ ግዜ ኢና ከነስትዮ። ምክንያቱ ኣብዚ ሕጂ ግዜ ሃልኪ ነዳዲ ኣጸቢቑ ንሂሩ ዘለሉ ግዜ ምስ ናይ ዋሕዲ ናይ ማይ እውን ሓረስቶትና ነዚ ዘፍርይዎ ዘለዉ ዓይነት ብውሕሉል ኣገባብ ምስቲ ናይ ክረምቲ ዝናብ ኣዛሚዶም ንኸፍርይዎ ዝዓለመ መጽናዕታዊ ጽሑፍ እዩ ነይሩ። እዛ መጽናዕታዊ ጽሑፍ ዝተወሰደሉ ዓይነት ዳታ ካብ ሓልሓለ እዩ ነይሩ። ካብ ሓልሓለ ኣብ ሰለስተ ዓይነት ፍረታ፣ ቬጂቴብልስ ማለት ኮሚደረ፣ ሽጉርትን ድንሽን ማለት እዩ። እዚአን ከኣ እተን ኩሉ ግዜ ኣብ ኤርትራ ዝፈርያ ኮይነን ሓረስቶትና ከይተሸገሩ ነዛ ዓይነት ውሁድ ዝኾነ ኣገባብ ኣሰታትያ ማይን ኣገባብ ምሕደራ ናይቲ ማይን ንምጥቃም ማለት እዩ። እዚ ኸዓ ብዝያዳ ኸዓኒ ምስ ናይ ክሊማዊ ለውጢ ዝተተሓሓዘ እዩ። ምኽንያቱ ብዝሒ ማይ ክንህልኽ ከለና ካብኡ ዝወፅእ ካርቦን ዳይኦክሳይድ ኣሎ። እዚ ካርቦን ዳይኦክሳይድ ከዓኒ ምስ ናይ ዋዒ ናይ ዓለም ዝተጠቓለ ኮይኑ ምስ ናይ ሕጂ ምዝንባላት ናይ ምዝንባዕ ናይ ማይ ከዓ ስለ ዘምፅእ እዚ ዓይነት መገዲ ተጠቂሞም ንኽዘውትርዎ ዝሕግዞም ዓይነት ዓውዲ መፅናዕቲ እዩ ነይሩ። እወ፣ እዚ መፅናዕቲ እዚ ኣብ ወረቐት እዩ ተተግቢሩ ዘሎ። እዚ ከዓኒ ብክኢላታት ብቶም ኤክስቴንሽን ኤጀንት ተዘርጊሑ ንሓረስቶት ማዕዳ ይወሃብ እሞ፣ ውፅኢታዊ ብምዃኑ፣ ምክንያቱ ክሳብ 75 ሚእታዊት ናይ ማይካ እንተ ደኣ ዘጉደለልካ ኮይኑ፣ ንሰለስተ ግዜ ከፍርየልካ ዝኽእል ሮቴሽን ይዕቅበልካ ስለ ዘሎ፣ እዚ ናብ ሓረስቶት ተዘርጊሑ ብኡ ዓይነት መገዲ ንኽተግብርዎ ዝዓለመ እዩ ማለት እዩ። እወ፣ ሕጂ ኣፍልጦ ሓረስቶት፣ እቲ ኣፍልጦ ምዕባይ እዩ። ሓረስቶት ንእሽተይ ደገፍ ትህቦም እሞ እዚኣ ከምዚኣ ክትከውን ትኽእል። ስለዚ ሓደ ዓይነት ኣሰታትያ ማይ እዮም ዝገብሩ። ስለዚ ኣበየናይ ግዜ ክንደይ ማይ ይሰቲ፣ ኣበየናይ ግዜ ነየናይ ዓይነት ክሮፕ ይኸውን ብምባል ኣዝዩ ውፅኢታዊ እዩ። ምክንያቱ ብሰለስተ ዕፅፊ ናይቲ ዝህልኽዎ ዝነበረ ነዳዲ ሃልክን ይጎድል ስለ ዘሎ ኣዝዩ ውፅኢታዊ እዩ ኢና ንብል። So if this continues annually, then the withdrawal from the groundwater will increase greatly. So this is done by pumping for irrigation water. ስመይ ሕሩይ ፍረዝጊ ይበሃል። ዝሰርሓሉ ቦታ ከዓ ኣብ ሓልሓለ ናይ ምርምር ሕርሻ እዩ። ምርምር ሕርሻ ኮይኑ ኣብ ማይ ኩዖ ባህርያዊ ጸጋ እዩ። እዛ መጽናዕቲ ዝገበርክዋ ብዙሕ ዓይነት ናይ ዕቀባ ማይ ኣብ ሓመድ ኣሎ። ሓደ ሕጂ ቅልል ዝበለ ስራሕ ኮይና፣ ግን ኣብ ሙሉእ ዓለም ተገዳስነት ዝረኸበትን ተቐባልነትን ኣብ ጽሑፋ ኣብ ዓለም ለኻዊ ተራእያ፣ ኣብ ጆርናል ተጻሕፈት እያ። እንታይ እታ ስራሕ፣ ብግዜ ሓጋይ፣ ብፍላይ ኣግራብና ኣብቲ ናይ መጀመርታ ዓመት ሱር ስለ ዘይብሎም ቀልጢፎም እዮም ዝሞቱ። መጀመርታ ንተክል እሞ 50፣ 60፣ 70 ሚእታዊት ፍረ ዘይብሉ ሰሪሕና ንምለስ ማለት እዩ። ቀንዲ ምኽንያት ጠሊ ሓመድ ስለ ዝበንን ሓመድ ከዓ ስለ ዘየለ እዩ። ሕጂ እዛ ስራሕ እዚኣ ጠሊ ሓመድ ካብቲ ብዙሕ ኣገባብ ብኸመይ ኣገባብ ንሰማይ ወይ ከይሃፍፍ ንከላኸሎ እያ። ዝያዳ እንታይ ጌርና ኣብታ ሓጋይ መጀመርታ ክረምቲ ኣሎ፣ እታ ተኽሊ ኣብ ክረምቲ ጽቡቕ ማይ ስለ ዝረኸበት ኣላ ማለት እዩ። መስከረም ኮይኑ ጥቅምቲ ክኸውን ከሎ ግን ሓጋይ እንዳመጸ ስለ ዝኸይድ ዘሎ ኣብ ጥቅምቲ ነታ ገረብ ነታ ዙርያ ማለት እዩ ኣብታ ቤዚን፣ ዘይምሽምሽ ዝዓይነቱ፣ ከምዚ ሻምብቆ ወይ ሳዕሪ ንሽፍና። ንሳ ምስ ሸፈንናያ ንሽፍና እሞ ንሳ ንሰማይ ክሃፍፍ ዝግብኦ ማይ ከዓ ትዕቅባ ማለት እዩ። ሕጂ ትሪትሜንት ኣሎ፣ እቲ ትሪትሜንት ኣሎ ምስቲ ኮንትሮል ከዓ ተወዳድሮ ማለት እዩ። ሕጂ ማይ እንዳስተኻ፣ ኣብ ልዕሊኡ ድማ ውሑድ ማይ ማለት እዩ። ጠሊ ሽፋን ትገብረላ ንሓንቲ፣ እቲ ሓደ ኣገባብ እዩ። እቲ ሓደ ድማ፣ ብዘይ ማይ ምስታይ ግን ማልቺንግ ትገብረላ። እቲ ሓደ ድማ ልክዕ ሓረስቶትና ወይ ንሕና ማንም ሰብ ዝጥቀመሉ ኣገባብ ከዓ ትጥቀም። ሽዑ ኣብኡ ኣብቲ መጨረሽታ ሓጋይ ክመጽእ ከሎ ክረምቲ ክንደይ ዝኣክል ማይ ብሰንኪ ናይታ ማልች ዝገበርናያ የዕሪቓ። እዚ ኣገዳሲ፣ እታ ተኽሊ ድማ ከምኡ ብምግባርና ድማ እቲ ፈልሲ ከይሓረረ ዓመት ሙሉእ ጠጢዑ ጥራይ ዘይኮነ ሱሩ ንታሕቲ ሰዲዱ ኣብ ዝመጽእ ዓመት ኦልሬዲ ንሳ ስለ ዝተረረት፣ ዝኾነ ድርቂ ንኽትጻወር የኽእላ ማለት እዩ። ብኸምኡ ከዓ እቲ ዝበረሰ ኣኽራንናን ጎቦታትናን በዚ ቅልል ዝበለ ኣገባብ ማንም ሓረስታይ ክገብሮ ዝኽእል ክንትክኦ ወይ ድማ ክንሰርሓሉ ንኽእል ኢና ማለት እዩ። ኣነ ከም ዝሰርሓኽዎ ወይ ከዓ ኣነ ኣብ ከምኡ ኣገባብ እንደ ዝሰርሕ ውፅኢታዊ ጥራይ ዘይኮነ ኣዝዩ ውፅኢታዊ ስራሕ እዩ ዝኸውን ዘሎ። ምኽንያቱ ንእሽተይ ኣብ ሕርሻ ምትእትታው ዓቢ ለውጢ እዩ ዘምፅእ። እዚ ሽፋን ክትገብር ከለኻ ብዙሕ ዘይጠፍእ ማይ መስለካ ይኸውን እዩ። ግን እዚ ዘይበሃል እታ ተኽሊ ምንባራ ወይ ድማ ዝተኸልናዮ ገረብ ኣብ ዝኾነ ማይ ኩዖ ዝተበላሸወ ክጽገን ስለ ንርኢ ዘለና ናብ ሓረስቶት ከዓ ከምኡ እንዳበልና ንምህሮም ወይ ድማ ካብቲ ዝሰራሕናዮ ከዓ ስለ ዝርእዩ። Of water management that is unique to arid areas bordering highlands. It's also one of the traditional types of irrigation systems in Eritrea. It's a largely neglected form of resource management, regardless its potential to contribute to poverty alleviation. ኦኬ። እንታይ እዩ ብዙሕ ጽቡቕ ነገር ይስራሕ እዩ ኣብ ሚኒስትሪ ሕርሻ። እዚ ከዓ መጽናዕቲ ዝካየድ ዘሎ ከዓ ብዙሓት ክኢላታት ዝተፈላለየ መጽናዕቲ የቕርቡ ኣለዉ። ሕጂ ከመይ ኢልና ኢና እቲ ውህደት ክንፈጥር? ስና ነንበይንና ክንዕንድር ንኽእል ኢና። ሓደ ብሓባር ምስራሕ ማለት እዩ። ንሱ ከዓኒ መጀመርያ እቲ ዘለና ሃብቲ፣ ኣብ መሬት ዘለና ሃብቲ ንዕኡ ክንከናኸኖ ይግብኣና። ሓደ ደረጃ ማለት እዩ። እቲ ካልኣይ ከዓኒ ክንዲ ናይ ሕርሻ ቦታታት እናስፋሕኻ ትኸይድ፣ ቴክኖሎጂ ብምጥቃም ኣብ ውሕድ ዝበለ መሬት ከመይ ኢልካ እቲ እቶት ተኸዓብት ማለት እዩ። ስለምንታይ ሓረስቶት ኣብ መወዳእታ እንታይ እዮም ዝደልዩ ዘለዉ? እቶት ደልዩ፣ ስራሕ ደልዩ ማለት እዩ። ድሕሪኡ ከዓኒ ብሳልሳይ ደረጃ ብቁጠባ ዓብዪ ለውጢ ከምፅእ እንድሕር ኮይኑ ሕርሻ ቀዳመይቲ ከም ዝበልኳ እቲ ዘለና ንኣብነት ናይ ሓመድ ከመይ ኢልና ንዕቅቦ፣ ዘለና ፈርቲሊቲ ከመይ ንገብሮ ማለት እዩ። እቲ ካልኣይ ደረጃ ከዓኒ ናይ ዘሎ ቴክኖሎጂ ተጠቒምና ከመይ ነመሓይሽ። ሳልሳይ ደረጃ ከዓኒ ስነ ምግባር ወይ ከዓ ጋቨርናንስ ከዓኒ ምጥቃም ማለት እዩ። እቲ ጋቨርናንስ ዝጠቕመና ፕሮክላሜሽን ክንገብር ንኽእል ኢና፣ ሕግታት ክወፅእ ይኽእል እዩ። ነዚአን ሰለስቲአን ግን ዝጠምረን መን እዩ? ክኢላ እዩ። እታ መወዳእታ እታ ዓባይ ኣርእስቲ እንታይ እያ? ክኢላታት መንእሰያት ዝሓየሉ ፈጢርና ነቲ ዘሎ ብድሆታት ተፃዊሮም ነብቲ ዝግብኣና ናይ ሃብቲ ደረጃ ክንበፅሕ ክኢላታት እዮም። እንታይ ዓይነት ክኢላታት ንደሊ? ኩሉና ነናይ ነብስና ኣርእስቲ ተማሂርና ኢና። እንታይ ንደሊ ኣለና? እቶም ንዝመፁ ዘለዉ መራሕቲ፣ ናይ ሕርሻ መራሕቲ ክኢላታት ንብሎም እንታይ እዮም ክኾኑ ዝግብኦም? ሓደ ብዛዕባ ናቶም ኣርእስቲ ፅቡቅ ገይሮም ዘፅንዑ ተመራመሩ፣ ግን ከዓ ከንብቡ ይግብኦም። ስለምንታይ ኣብ ሕርሻ እንድሕር ከድና እቲ ንዕና ንኣብነት ብዛዕባ ኢሪጌሽን ክንዛረብ ተኮይንና፣ መስኖ ክንገብር ተኮይንና ማይ ካበይ ይመፅእ? ስለዚ ተኣሳሰረ እዩ ኩሉ። ሕጂ ብምሉኡ ውህደት ኣብኡ መፅናዕቲ ዘንቀሳቐሱ እንድሕር ኮይኖም እዮም ንሳቶም እዮም ክዕውቱና ዝኽእሉ። ስለዚ እቲ መልእኽቲ ናብ መንእሰይ እያ እታ መወዳእታ። መንእሰይ ተሓሚቑ ንሓሚቕና ኣለና ከም ሃገር፣ እቲ ንደልዮ ዕዉታት ክንከውን ኣይንኽእልን ማለት እዩ። እሱ ፀገም የለን። ብዙሕ ይረኣይ። ሕጂ ንኣብነት ብዙሓት መንእሰያት ዝሳተፍዎ ኣሎ ክንሪኦ ኣለና። ኣብዚ ርኢኺ ትኾኒ ኢኺ፣ ኣብዚ ኣኼባ ብዙሓት መንእሰያት የቕርቡ ኣሎ መፅናዕትታት ማለት እዩ። ሕጂ ንዕና ግን በይንና ኮይንና ኣይኮንና ነብሎ። ብሓባር መፅናዕቲ፣ ፅምዶ፣ ኣነ ዝፈትዋ ቃል እያ። ፅምዶ ጌርና ብሓባር ዘይነፅንዕ እንድሕር ኮይንና፣ ዝንመራመር እንድሕር ዘይኮንና ክንገብር ኣይንኽእል ኢና። ስለዚ ውፅኢታዊ ክኸውን ይኽእል እዩ፣ ግን ኩልና ከዓ ክንረባረብ ኣለና። ከመይ እያ?